السلام عليكم ورحمة الله وبركاته. هلا والله مرحبا ኣሕዋትን ኣሓትን፣ كيف حال أخباركم؟ إن شاء الله طيبين. ሰላም ቀኒኹም ትኮኑ ተስፋ እንዳገበርኩ፣ ኣሕዋትን ኣሓትን ሳምሑና ጠፊናኩም ቀኒና። I hope ረመዳን ጽቡቕ ተዛዚሙ ክኸውን በዓል ሙሉእ ተስፋ እየ። ኢንሻላህ እውን ለውጥታት ጌርና ክንከውን ኣብ ነፍስና በዓል ሙሉእ ተስፋ እየ ኩላህና ማለት እዩ። ባረከላሁ ፊኩም ወዒድኩም ሙባረክ። ዒድ እውን ሓሊፉ እዩ፣ ሳምሑና ዒድ ሙባረክ ኣይበልናኩምን። ሎማዓንቲ ኣርእስትና ሒዘልኩም ቀሪበ ዘለኹ ብዛዕባ ኣደም ን ሓዋ ወይ ከዓ ኣዳምን ሄዋንን ምስቶም ዝበለጹ ፍጡራት ናይ ኣላህ ስብሓነ ወተዓላ ምስኦም ክንላለ ኢና ማለት እዩ። ኣላህ ስብሓነ ወተዓላ ኣብ ሱረት ኣልበቀራ ኣብ ኣያት 30 እንታይ ይብለና? وإذ قال ربك للملائكة إني جاعل في الأرض خليفة። እንታይ ማለት እዩ? ኣላህ ስብሓነ ወተዓላ እንታይ ይብሎም? ኣነስ ኣብዚ መሬት እዚ ኸሊፋ ክፈጥር እየ ይብሎም ማለት እዩ። ኸሊፋ ማለት ከ እንታይ ማለት እዩ? ሓድጊ ገዲፉ ዝኸይድ። ከመይ ሓድጊ ገዲፉ ዝኸይድ እንተ ኢልና፣ ኤግዛምፕል፣ ንስኻ ተወሊድካ ወለዶ ገዲፍካ ክትከይድ ከለኻ፣ ወለዶ ንወለዶ ገዲፉ ዝኸይድ እንታይ ይበሃል? ሓድጊ ገዲፉ ዝኸይድ ወይ ከዓ ኸሊፋ ገዲፉ ዝኸይድ ማለት እዩ። እቲ ናትካ ወለዶ ውርሻኻ ይወርሶ፣ ንስኻ ናብ እቲ ዝፈጠረካ ትኸይድ ማለት እዩ፣ ወይ ከዓ ትመውት ማለት እዩ። ሕጂ ኸሊፋ ሓድጊ ገዲፎም ዝኸዱ ማለት እዩ። ወለዶ ንወለዶ ገዲፉ ዝኸይድ ኸሊፋ ይበሃል ማለት እዩ። መላኢካ ግን ካብታ ዝተፈጠሩላ ክሳብ መወዳእታ ዓለም ወይ ከዓ የውም ኣልቅያማ ንሶም ንሶም እዮም፣ ኣይቅየሩን እዮም ማለት እዩ። ስለዚ ካብኦም ንሕና ፍሉያት ፍጡራት ኮይና ንርከብ ማለት እዩ። ሕጂ ናይ ሰለስቴና ፍልልይና እንታይ እዩ? መላኢካ ካብ ኑር ወይ ከዓ ካብ ብርሃን ተፈጢሮም፣ ጅን ከዓ ካብ ሓዊ ወይ ከዓ ፋየር ተፈጢሩ ማለት እዩ። ጅን ካብ መላኢካ ዘፍልዮ እንታይ እዩ? ሓድጊ ገዲፎም ዝኸዱ እዮም። ጅን እውን ወለዶ ንወለዶ ገዲፎም ዝኸዱ እዮም ማለት እዩ። ሶ ምስ መላኢካ ሓደ ኣይኮኑን ማለት እዩ። ወዲ ሰባት ከዓ ወይ ከዓ ኣደም፣ ኣቦና ኣደም ካብ ምንታይ ተፈጢሩ? ካብ ክለይ ወይ ከዓ ጭቃ ወይ ከዓ ጢን ማለት እዩ። ስለዚ ምስ ጅን፣ ንሕና ጅን ዘራኽበና እንታይ እዩ? ወለዶ ንወለዶ ገዲፍና ንኸይድ ኢና ማለት እዩ። መላኢካ ግን ካብታ ዝተፈጠሩላ ክሳብ መወዳእታ ዓለም ንሶም ንሶም እዮም፣ ኣይቅየሩን እዮም ማለት እዩ። ኣደም ዓለይሂ ሰላቱ ወሰላም ከዓ እቲ ቀዳማይ ኣላህ ስብሓነ ወተዓላ ዝፈጠሮ፣ እቲ ቀዳማይ ሰብ፣ እቲ ቀዳማይ ፕሮፌት ወይ ከዓ ነቢይ ዝነበረ፣ እቲ ቀዳማይ ኣቦ ናይ ደቂ ሰባት እዩ ማለት እዩ። ኣላህ ስብሓነ ወተዓላ ንኣደም ምስ ፈጠሮ ብጣዕሚ ክብረት ሂብዎ ወይ ከዓ ኣኽቢርዎ ማለት እዩ። ንኩሎም መላኢካ፣ ንኩሎም ፍጡራት ናይ ኣላህ ስብሓነ ወተዓላ ከዓ ንኽሰግድሉ ኣዚዝዎም ማለት እዩ። ኣብዚ ኩላህና ክንጥንቀቐሉ ዘለና፣ እዚ ትእዛዝ እዚ ኣላህ ስብሓነ ወተዓላ ንፍጡራት ናቱ ዝሃቦም ንኣደም ክሰግድሉ ክብረት እምበር ወርሽፕ ኣይኮነን ወይ ከዓ የምልኽዎ ኣይኮኑን ዘለዉ ማለት እዩ። ኣብዚ ኩላህና ክርዳእና ዘለዎ ማለት እዩ። ከምዚ ንዩሱፍ ዓለይሂ ሰላቱ ወሰላም ኣላህ ስብሓነ ወተዓላ ፐርሚሽን ዝሃቦ ወይ ከዓ ትእዛዝ ዝሃቦ ማለት እዩ፣ ንኽሰግድሉ ማለት እዩ። ሶ እዚ ሪስፔክት እምበር ወይ ክብረት እምበር፣ ልክዕ ከምቲ ንሕና ንኣላህ ስብሓነ ወተዓላ ንዓብዶ ወይ የምልኽዎ ኣይኮኑን ዘለዉ ማለት እዩ። ኩሎም ከዓ ሰጊዶምሉ በቲ ትእዛዝ ናይ ኣላህ ስብሓነ ወተዓላ። ኢማጂን ግበርዎ፣ መላኢካን ኩሎም ፍጡራት ናይ ኣላህ ስብሓነ ወተዓላ ንኣደም ወይ ከዓ ንኣቦና ኣደም ክሰግድሉ ማለት እዩ፣ ነዚ ሓድሽ ፍጡር ማለት እዩ። ኩሎም ሰጊዶም ብጀካ ሓደ ኢብሊስ ከይሰገደ። እብሊስ ኣብዚኣ ክትርዳእና ዘለዋ፣ እብሊስ ካብ መላኢካ ኣይኮነን። እብሊስ ካብ ምንታይ እዩ? ካብ ጅን እዩ ማለት እዩ። ግን እብሊስ እንታይ ጽቡቕ ነገር ነይርዎ? ሃየር ፖዚሽን ነይርዎ ኣብቲ ኪንግደም ናይ ኣላህ ስብሓነ ወተዓላ ማለት እዩ። ስለዚ ኣብ ምንታይ በጺሑ እቲ ለቨል ናቱ? ኣብቲ ናይ መላኢካ ለቨል በጺሑ ማለት እዩ። ሶ እብሊስ ካብ ጅን እምበር ካብ መላኢካ ኣይኮነን፣ ግን እቲ ለቨል ናቱ ናይ መላኢካ ለቨል ነይርዎ ማለት እዩ። ንእብሊስ ከዓ ኣላህ ስብሓነ ወተዓላ ሓቲትዎ፣ እንታይ ኮንካ ዘይትሰግድ ኢሉ ሓቲትዎ ማለት እዩ። እንታይ ኢሉ መሊስሉ? أنا خير منه፣ ኣነ ካብኡ ይበልጽ ኢልዎ ማለት እዩ። እዚ ሕጂ እንታይ የርእየና? ትዕቢት፣ መን ከማይ ማለት እዩ። ከምቲ ኣላህ ስብሓነ ወተዓላ ዝበለና ተከብሮ ማለት እዩ። ስለዚ እንታይ ኢልዎ? ኣነ ካብኡ ይበልጽ ኢልዎ ማለት እዩ። ኣነ ዝኣክልሲ ነዚ ካብ ጭቃ ዝፈጠርካዮ ክሰግደሉ ኣይግብኦን እዩ ይብሎ ንኣላህ ስብሓነ ወተዓላ ማለት እዩ እብሊስ። ምኽንያቱ ኣነ ንዕኡ ካብ ጭቃ ፈጢርካዮ፣ ንዓይ ከዓ ካብ ሓዊ ፈጢርካኒ። ከመይ ኢሉ ሓደ ብሉጽ ንሓደ ርኹስ ዝሰግደሉ ይብሎ ኣሎ ማለት እዩ። ብናህና ኣረዳድኣሲ ከመይ ኢሉ ሓደ ሃፍታምሲ ንሓደ ድኻ ይሰግደሉ ይብሎ ኣሎ ማለት እዩ። እዚ ከዓ ብጣዕሚ ጸገም እዩ። ኣብዚ ሕጂ ኣተሓሳስባ ናይ እብሊስ እንታይ የርእየና? ንኣደም ዘይምስጋዱ ምኽንያት ወይ ከዓ ትእዛዝ ናይ ኣላህ ስብሓነ ወተዓላ ዘይምኽባሩ፣ እዚ እንታይ እዩ? ትዕቢት ጥራሕ እዩ። መን ከማይ፣ ኣነ ኣነ ምባል ማለት እዩ። እዚ ከዓ እንታይ እዩ? እዚ ትዕቢት እዚ ከዓ ኣብ ምንታይ ኣብፂሕዎ መሲልኩም? ልዕሊ እቲ ሓቂ ተዓብዩ፣ ልዕሊ እቶም ፍጡራት ናይ ኣላህ ስብሓነ ወተዓላ ተዓብዩ ማለት እዩ። ኣብዚኣ ቪድዮ ከይትነውሐኩም እንሻኣላህ ፓርት 2 ክንገብረላ ኢና። ግን ኣብዚኣ ሓንቲ ሕቶ ክሓተኩም እየ። ኩላትኩም ከዓ መልስኹም ኣብ ኮመንት ጸሓፉለይ ማለት እዩ። እዚኣ ከዓ ኣገዳሲት እያ። እዛ ሕቶ ኣነ ተሓቲተ ነይረ፣ ኣይመለስኩዋን ነይረ ሽዑኡ። ብጣዕሚ ግን እታ መልሲ ምስ ረኸብኩ ብጣዕሚ ጠቒማትኒ ንዓይ ማለት እዩ። ስለዚ እንሻላህ ከም ንዓኹም እውን ክትጠቕመኩም። ሕጂ ኣብዛ ነዕልለላ ዝጸናሕና ሂስትሪ፣ እብሊስ ወይ ከዓ ሰይጣን ተጋግዩ ንረኽቦ ማለት እዩ። ንሕና ኣብ ዴሊ ናይ ህይወትና ኣካይዳ እንታይ ንብል? ኩሉ ግዜ ሸይጣን ኣጋጊኒ፣ ሸይጣን ከምዚ ገይርኒ፣ ብዙሕ መመኽነይታ ዝተጋገናዮ፣ ሕማቕ ዝገበርናዮ ናብ መን ነላግቦ? ናብ ሸይጣን ነላግቦ ማለት እዩ። ኦኬ፣ ንዓና ሸይጣን የጋጌና ንበል። ኦኬ፣ ንሸይጣን መን ኣጋጊዎ? ክሳብ ክንድዚ ናይ ኣላህ ስብሓነ ወተዓላ ትእዛዝ ወፅዩ፣ እዚኣ እያ እታ ሕቶ ማለት እዩ። ንሸይጣን መን ኣጋጊዎ? ሕጂ ንወዲ ሰብ ሸይጣን የጋግዮ እንድሕር ተኾይኑ ሲ፣ ንሸይጣን ባዕሉ ኸ መን የጋግዮ? እዛ ሕቶ እዚኣ ዝፈልጣ ተሊኩም ኣብ ታሕቲ ጸሓፈለይ ማለት እዩ። ባረከላሁ ፊኩም። እንሻላ ፓርት 2 ክንገብረላ ኢና፣ እዛ ክትቅጽል እያ እዛ ሂስትሪ ማለት እዩ። ጀዛኩም ኣልፍ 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 ኸይር ወኣሕበኩም ፊላህ። ወሰላሙ ዓለይኩም ወረሕመቱላሂ ወበረካቱ።